ሓደ ወዲ እታ ዝፈትያ ቆልዓ መሓዝኡ ኮይና ንኸይትተርፍ ናብ ሕሉፉ እናተመለሰ ነገራት ምምዕርራይ ዝኽእለሉ መንገዲ ይረክብ። ሎማዓንቲ When We First Met ዝብል 2018 ናብ ተኸታተልቲ ዝቐረበ ፊልም ሒዘልኩም መፂአ ኣለኹ። ክሳብ መወዳእታ ሰናይ ፃንሒት። ፊልምና ዝጅምር ኣብ 2017 ኢቫ ንናይ መርዓኣ ምድላው ዝገበረቶ ፕሮግራም እዩ። ኖዋ ንኢቫ ብጣዕሚ ይፈትያ ስለ ዝነበረ እናተዛረበት ክሪኣ እንከሎ ኣዒንቱ ከልዕል ኣይከኣለን። ኢቫ ቅድሚ 3 ዓመት እቲ ዝፈትዮ ወዲ ኣብ ሓደ ምድላው ረኺበዮ ኢላ ምዝራብ ምስ ጀመረት፣ ኖዋ እቲ መዓልቲ ብሓሳቡ ክሪኦ ይጅምር። ኣብ 2014 ቅድሚ 3 ዓመት ኖዋ ናብ ሓደ ናይ ሃሎዊን ምድላው ይኸይድ። ኩሉ ሰብ ናይ ዝተፈላለዩ ካራክተራት ካስቱም ገይሩ እናሰተየን እናጨፈረን ይጸንሕ። ኣብ መንጎ እቲ ምድላው ሃልክ መሲሉ ዝተኸደነ ወዲ ሃንደበት ንኢቫ ምስ ወደኣ ንኖዋ ብመስተ ትግጭዎ እሞ ምዝራብ ይጅምሩ። ኖዋ ናይ ኢቫ ኣከዳድና ኣብ ሓደ ዝፈትዮ ፊልም ከም ዘሎ ስለ ዝፈለጠ ንኢቫ ካስቱማ ከድንቐላ ይጅምር። ኣብ ልዕሊኡ ብጣዕሚ ቆንጆ ስለ ዝነበረት ዝበለጸ ንኽፈልጣ ናብ ርግዕ ዝበለ ቦታ ወሲዱ ከውግዓ ይጅምር። ኢቫ እውን ኣብኡ እትፈትዮ መስተ ቮድካ ምዃኑን ኣቦኣ ወታደር ከም ዝነበረን ናብቲ ምድላው ምስ መሓዛኣ ኬሪ ከም ዝመጸት ትነግሮ። ንኬሪ ግምጥል ኢሎም ክርእይዋ እንከለዉ ምስ ሓደ ዶክተር እናተሰዓዓመት ትጸንሕ። ኢቫ እቲ ምድላው ስለ ዝደበራ ንኖዋ ናብ ካሊእ ቦታ ክኸዱ ይኽእሉ ተኾይኖም ትሓቶ። ኖዋ ፍቓደኛ ኮይኑ ናብቲ ፒያኖ ወቓዒ ኮይኑ ዝሰርሐሉ ባር ሒዝዋ ይኸይድ። ኣብታ ፒያኖ ኮፍ ምስ በለ ኢቫ ንኖዋ ዝኾነ ናይ ቤዝ ደርፊ ክጫወት ይኽእል ተኾይኑ ትሓቶ። ኖዋ ቤዝ ከም ዘይክእልን ካሊእ ዝደለየቶ ዓይነት ደርፊ ከም ዝጫወተላን ነጊሩ ብናይ ፒያኖ ብቕዓቱ የደንቓ። ፒያኖ እናወቕዑ እናደረፉ ንዝተወሰነ ሰዓት ምስ ጸንሑ ኣብቲ ባር ናብ ዝነበረት ናይ ፎቶ ማሽን ኣትዮም ፎቶ ይለዓሉ። ናብ ናይ ኢቫ ገዛ ከይዶም ጆቶን ምስ ተጫወቱ ንእሽተይ ምግቢ በሊዖም ናብ ወግዖም ይምለሱ። ኢቫ ንደኽተማት ናይ ልገሳ ስራሕ ብተደጋጋሚ ከም ትሰርሕ ምስ ነገረቶ ኖዋ ንኽስዕማ እናቐረበ ናብቲ ናይ መርዓ ምድላው ንምለስ። ኢቫ ንመርዓኣ ብጣዕሚ ከም ዝተሃንጠየት እናተዛረበት እቲ ዝምርዓዋ ወዲ መጺኡ ይስዕማ። ብዘሕዝን መንገዲ ግን ሰብኣያ ኖዋ ኣይክኸውንን። ቅድሚ 3 ዓመት ተራኺበ ኢላ ተውግዐሉ ነበረት ኣፍቃሪኣ ቤኒ እዩ ዝበሃል። ምኽንያቱ ኣብታ ቅድሚ 3 ዓመት ዝነበረት ምሸት ኖዋ ንኢቫ ንኽስዕም ክቐርብ እንከሎ ኢቫ ሓቒፋ እያ ሰዲዳቶ። እዚ ኩሉ ብምዝካሩ ብጣዕሚ ዝተናደደ ኖዋ ኣብ ሽቓቕ ኣትዩ ምጉማት ይጅምር። ኩነታት መሓዛኣ ዘጨነቓ ኢቫ ናብቲ ሽቓቕ መጺኣ እንታይ ከም ዝኾነ ትሓቶ። ኖዋ ግን ሓስዩ እቲ ምግቢ ከም ዘይተስማዕምዖ ይነግራ። እቲ ምድላው ምስ ተወድአ ኢቫ ንመሓዛኣ ኬሪ ጸዊዓ ንኖዋ ገዝኡ ንኽተብጽሖ ትነግራ። ኬሪ ንኖዋ ብመኪና ሒዛቶ ንገዝኡ እናኸደት እንከላ ን3 ዓመት ንኢቫ የፍቅራ ከም ዝነበረን ዋላ እናተመርዐየት ክርስዓ ከም ዘይከኣለን ንኬሪ ይነግራ። ኬሪ ገና ከይመለሰትሉ ግን እቲ ገዛ እዩ ዝበላ ቦታ ስርሑ ኮይኑ ይጸንሕ። ካብቲ መኪና ወሪዱ ናብቲ ውሽጢ ባር ክኣቲ እንከሎ እቲ ዝፈትዮ ዓርኩ ማክስ ኣብ ውሽጢ ይጸንሖ። ማክስ ንኬሪ ምስ ረኣያ ብጣዕሚ ፈትይዋ ከደንቓ ክሙክር ይጅምር። ኣብ ሓደ ዓብዪ ትካል ፕሬዚዳንት ኮይኑ ከም ዝሰርሕን ኣብ ቀረባ ግዜ ናይ ባዕሉ ትካል ክኸፍት ምዃኑን ይነግራ። ኬሪ ግን ምንም ኣይተገደሰትን። ኣብ ክንድኡ ፎቶግራፈር ምዃናን ንግሆ ናይ ፎቶ ስራሕ ስለ ዘለዋ ቀልጢፋ ክትከድ ከም ዘለዋን ነጊራቶም ገዲፋቶም ትወጽእ። ኖዋ ግን ዘይወድኦ ታሪኽ ስለ ዝነበሮ ብኢዳ ሒዙ ንኽትጸንሕ ይሓታ። እታ ምሸት ንሳ ኢቫ ንኖዋ ሓቒፋ ምስ ሰደደቶ ብጽባሒቱ ናብ ዕዳጋ ምስ ከደት እያ ንማክስ ተፋሊጣቶ። እታ ምሸት ንሳ ተዝስዕማ ነይረ ሕዚ ዝምርዖ ዘሎ ወዲ ኣነ እምበር ቤኒ ኣይምኾነን ኢሉ ንኬሪ ይነግራ። ኬሪ ግን እሱ ዘይፈቐዶ ኣይኾነን ኢላ ምስ ማክስ ሓዲጋቶ ትኸይድ። ድሕሪ ዝተወሰነ ግዜ ማክስ ንኖዋ ታክሲ ክሳብ ዘምጸሉ ኣብታ ናይ ፎቶ ማሽን ኮፍ ኣቢልዎ ይኸይድ። ኖዋ ሰኺሩ ብዘይውንኡ ኣብታ ማሽን ኮፍ ምስ በለ ናብታ ኢቫ ዝተራኸበላ መዓልቲ ተመሊሱ ነገራት ዘመሓይሸሉ ዕድል ተዝረክብ ይምነ። ሃንደበት እውን ኣብ ገዝኡ ካብ ህራስ ይነቅሕ። ናይ ትማሊ ውዕልኡ ሕልሚ ኮይኑ ስለ ዝተረኣዮ ናብ ስርሑ ክኸይድ ይውስን። ኣብ መንገዲ ካስቱም ዝተኸደኑ ብዙሓት ቆልዑት ይርኢ። ሃሎዊን ካብ ዝሓልፍ ነዊሕ ገይሩ ስለ ዝኾነ እውን ብጣዕሚ ይግረም። ይኹን ደኣ እምበር ኣብ ሓደ ድኳን ኣትዩ ኣብቲ ጋዜጣ ዕለት ይርኢ ኣሎ፣ 2014 እዩ ዝብሎ። ነቲ በዓል ድኳን ካብ 2017 ተመሊሱ ከም ዝመጸ ይነግሮ፣ ግን ክኣምኖ ኣይከኣለን። በዚ ዜና ተሓጒሱ ነቲ ናይ ቀረባ ዓርኩ ማክስ ክረክብ ይኸይድ። ናብቲ ዝሰርሐሉ ትካል ይኸይድ ኣሎ። ለካ ማክስ ገና ናይቲ ድርጅት ፕሬዚዳንት ኣይኮነን። ምኽንያቱ ቅድሚ 3 ዓመት ዓሚል መስተኣናጋዲ ኮይኑ ይሰርሕ ነይሩ። ምስ ማክስ እናውግዐ ብቲ መሽኮት ይጥምት። ኣብ ታሕቲ እውን ኬሪ ንዝተወሰኑ ሰባት ፎቶ እናልዓለት ይሪኣ። ብዛዕባ ኢቫ ንኽሓታ እናጎየየ ክወርድ እንከሎ ኬሪ ንኖዋ ሪኣቶ ከም ዘይትፈልጥን ከም ዘይፋለጡን ትነግሮ። ኖዋ ድማ ብዛዕባኣ ኩሉ ዝፈልጦ ነገር ሻሕ ኣቢሉ ይዛረባ። እናተዛረባ እንከሎ ዓርኩ ማክስ መጺኡ ንኬሪ ከም ብሓድሽ ክፋለጣ ስለ ዝረኣየ ብትኽክል ናብ ሕሉፍ ከም ዝተመለሰ የረጋግጽ። እዚ ኩሉ ዝፍጠር ኣሎ ንኢቫ መርዓቱ ንኽገብራ ካልኣይ ዝተዋህቦ ዕድል ኮይኑ ስለ ዝተሰምዖ እናጎየ ንገዝኡ ይምለስ። ናብቲ ምድላው ሱፍ ገይሩ ናይ ጄምስ ቦንድ ካራክተር ሒዙ ይኸይድ። እዚ ግን እቲ ናይ ሃልክ ክዳን ዝገበረ ወዲ ንኢቫ ክጋጭያ ክምኩር እንከሎ ኖዋ ከይዱ የድሕና። እቲ ቅድሚ ሕጂ ብዛዕባኣ ነጊራቶ ነበረት ነገራት ኩሉ ቀዲሙ ነጊሩ ትኹረታ ከም እትህቦ ይገብር። ቮድካ ብጣዕሚ ከም ዝፈቱን ወታደራት ብጣዕሚ ከም ዘኽብርን ነጊሩ ኢቫ ከም ትፈትዮ ይገብራ። ብዛዕባኣ ኩሉ ነገር ብምፍላጡ እናተገረመት ኢቫ ናብ ካሊእ ቦታ ንክኸዱ ንኖዋ ትሓቶ። ኖዋ እውን ከምቲ ቅድሚ ሕጂ ናብቲ ዝሰርሐሉ ባር ወሲዱ ናይ ቤዝ ዓይነት ፒያኖ ምጭዋት ከም ዝኽእል ነጊሩ ይጫወተላ። ከምቲ ቅድሚ ሕጂ ኣብታ ናይ ፎቶ ማሽን ከይዶም ተላዒሎም ናብ ናይ ኢቫ ገዛ ይኸዱ። ኩሉ ነገር ጽቡቕ እናኸደሉ ይጸንሕ። ሃንደበት ኬሪ ናብ ገዛ ከም ትመጽላ ንኢቫ ቴክስት ምስ ገበረህላ ግን ኖዋ ቸኪሉ ንኖዋ ይስዕማ። ኣብ ተመሳሳሊ ሰዓት ኬሪ ናብቲ ገዛ ኣትያ ንኖዋ ምስ ረአየቶ ኣብቲ ንግሆ ፎቶ እናልዓለት እንከላ መጺኡ ከም ዝረበሻን ብዛዕባአን ኩሉ ነገር ዝፈልጥ ስለ ዝከታተለን ምዃኑን ነጊራ ተደንግጻ። ኢቫ እዚ ምስ ሰምዐት እዚ ኩሉ ለካ ትከታተለኒ ስለ ዝነበርካ ኢኻ ፈሊጥካ፣ በል ተለበል ክገዛልና ውፅአልና እናበላ እናኣውያ የባርርኦ። ኖዋ ግን ነገራት ከምቲ ዝብልኦ ኣለዋ ከም ዘይኮነ ንኸረድአን እናሞከረ እንከሎ ኬሪ ብድሕሪቱ መጺኣ ውንኡ ክሳብ ዝስሕት ትወቕዖ። ሰንኪ እዚ እውን ናብ 2017 ይምለስ። ካብ ዓራቱ ክትስእ እንከሎ እዚ ኩሉ ሕልሚ ኮይኑ ስለ ዝተሰምዖ ንኢቫ ሰላም ክብላ ናብ ገዛኣ ይኸይድ። ቤን እቲ ማዕጾ ከፊቱ ናብቲ ገዛ ምስ ኣእተዮ መን ምዃኑ ክፈልጦ ኣይከኣለን። ኢቫና ኬሪ ግን ፈሊጠኖ እየን። ቅድሚ 3 ዓመት እናተኸታተለን ናብ ገዛአን ኣትዩ ዝነበረ ወዲ ምዃኑ ይዛረባ። ቤን እውን ንአን ሓጊዙ ንኖዋ ሰለስቲኦም ክቕጥቅጥዎ ምስ ጀመሩ ኖዋ ካብኡ ንምምላጥ ቦምብ ከም ዘለዎን እንድሕር ዘይሰደሞ እቲ ቦምብ ከም ዘፈንጅሮን የፈራርሖም። ናብ ገዝኡ ኸይዱ ከመይ ኢሉ ናብ ሕሉፍ ተመሊሱ እዚ ኩሉ ከበላሽ ከም ዝኸኣለ ይሓስብ። ሃንደበት ኣብታ ናይ ፎቶ ማሽን ዝተለዓሎ ስእሊ ኣውፂኡ ምስ ረአዮ እሳ ከም ዝኾነት ይርድኦ። ናብቲ ባር ተመሊሱ ናብታ ናይ ፎቶ ማሽን ኣትዩ ኮፍ ምስ በለ ሳንቲም ኣእትዩ ናብ ሕሉፍ ንኽምለስን ኩሉ ነገር ንኸስተኻኽልን ይምነ። ትምኒቱ ተሳኺዑ ካብ ዓራቱ ክነቅሕ እንከሎ ናብ 2014 ተመሊሱ። ሕዚ ግን ማክስ ሓያል ጀንጃኒ ስለ ዝነበረ ንኢቫ ንኽቐርባ ሓገዙ ይሓቶ። ማክስ እውን ንኖዋ ክንዲ ዝተኻእሎ ክዕወል ከም ዘለዎ ይመኽሮ። ዝበለጸ ብዝዓወለ ዝበለጸ ናይ ኢቫ ናይ ምቕራብ ዕድል ኣለካ። ጽናሕኻ እውን ናይ ሲግማ ገጽ ምርኣይ ከይትርስዕ። እዚ ኩሉ እንድሕር ደኣ ጌርካ ንኢቫ ናይ በይንኻ ትገብራ ኢኻ ኢሉ ይመኽሮ። ኖዋ ምኽሩ ተቐቢሉ ናብቲ ምድላው ምስ ኣተየ ምስ ኢቫ በይኑ ንክኸውን ማክስ ንኬሪ ሒዝዋ ይኸይድ። ከም ዒዋላ ምቕራቡ ግን ብዙሕ የዋፅኦን። ኢቫ ብጣዕሚ ስለ ዝተረበሸት ሓዲጋቶ ካብቲ ምድላው ትወፅእ። ኖዋ ንኢቫ እናሰዓበ ካብቲ ምድላው ምስ ወፀ ኢቫ ብጣዕሚ ተረቢሻ ንኖዋ ናብቲ መሐመሲ ደፊኣ ተእትዎ። ኖዋ ግን እሱ ኣይኮርዮን። ኢዱ ሰዲዱ ካብቲ መሐመሲ ንኽወፅእ ንኢቫ ሓገዙ ይሓታ። ፈቓደኛ ኮይና ኢዳ ክትሰደሉ እንከላ ንዓኣ እውን ስሒቡ ናብቲ መሐመሲ የእትዋ። ኣብቲ መሐመሲ ማይ ብምግጫው ዝተጀመረ መጠረሽትኡ ምስዕዓም ይኸውን። ድሕሪ እዚ እውን ናብ ናይ ኢቫ ገዛ ከይዶም እቲ ለይቲ ብሓደ የሕልፍዎ። ኣብቲ ዝቕጽል ንግሆ ናብ 2017 ተመሊሱ ካብ ዓራቱ ክነቅሕ እንከሎ ኢቫ ኣብ ጎኑ ደቂሳ ትጸንሖ። ኖዋ ድሕሪ ብዙሕ ጻዕሪ ኢቫ ፍቕረኝኡ ገይርዋ ምስኡ ኣብ ዓራት ደቂሳ ብምርኣዩ ብጣዕሚ ይሕጎስ። እቲ ሓቂ ግን ንሱ ኣይኮነን። ኖዋ ነቶም ዝሓለፉ 3 ዓመታት ዒዋላ ኮይኑ ስለ ዝቐጸለ ምስ ኢቫ እናጸናሕኻ ምርኻብ እምበር ካሊእ ርክብ የብሎምን። ክዳኑ ገይሩ ካብ ዓራት ምስ ተስአ ሕዚ እውን ቤን ምስ ኢቫ ከም ዝፋለጥ ይርኢ። ግን ሕዚ ኣፍቃሪኣ ወይ ሰብኣያ ዘይኮነ መሓዛኣ እዩ። ኢቫን ቤንን ብሓደ ስፖርት ክሰርሑ ክኸዱ ምዃኖም ምስ ፈለጠ ሓዳሽ ኣፍቃሪቱ መሊሱ ንኸይምንጥሎ ብምፍራሕ ምስኦም ክኸይድ ከም ዝደሊ ይነግሮም። ኖዋ እዚ 3 ዓመት ስፖርት ዝበሃል ሰሪሑ ስለ ዘይፈልጥ ግን እቲ ሓሳብ ጽቡቕ ኣይኮነሉን። ኖዋ ወዲቑ እግሩ ስለ ዝተጎድአ ኬሪ ቆስሉ ንኽትንከባኸበሉ ናብ መኪና ሒዛቶ ትኸይድ። ኢቫና ቤን ስፖርት ምስርሖም ብሓደ ይቕጽሉ። ኖዋ በቲ ጉዳይ ብጣዕሚ ተናዲዱ ንኢቫ ልዕሊ ማንም ከም ዘፍቅራ ንኬሪ ይነግራ። ብደንቢ ንምውጋዕ ኣብ ሓደ ካፌ ኮፍ ምስ በሉ እንድሕር ደኣ ንኢቫ ብጣዕሚ ትፈትያ ኮይንካ መንገድኻ ትቅይር እኒካ። ኢቫ ምስ ሓደ ዒዋላ ክትምርዖ ኣይትደልን። እንድሕር ደኣ ክትምርዐየካ ደሊኻያ ስራሕኻ ስራሕ፣ እዚ ናይ ዕውልና ናብራኻ እውን ግደፎ ኢላ ተማኽሮ። ኢቫ ተመርዑ ሓዳር ዝገብረላ ወዲ እምበር ምሸት ምሸት እናመጸ ቀትሪ ቀትሪ ዝጠፍኣ ሰብኣይ ትደልን ኢላ ንኖዋ ትነግሮ። ሰንኪ እዚ እውን ኖዋ ከም ቤን ንክኸውን ይሓስብ። ናብቲ ባር ከይዱ ናብታ ናይ ስእሊ ማሽን ምስ ኣተየ ሳንቲም ኣእትዩ ናብ ሕሉፍ ንኽምለስ ይምነ። ናብ ሕሉፍ ምስ ተመለሰ መጀመርያ ናብ ዓርኩ ማክስ ከይዱ ኣብቲ ዝሰርሐሉ ድርጅት ስራሕ ንኽረኽበሉ ይሓቶ። ነቲ ኩሉ ግዜ ንኢቫ ዝጋጭያ ዝነበረ ናይ ሃልኪ ክዳን ዝገበረ ወዲ ማይ ኣስትዩ ኣረጋጊዑ ኮፍ የብሎ። ቀስ ኢሉ ናብ ኢቫ ከይዱ ኣብ ሓደ ባር ሙዚቃ ክጋብዛ ከም ዝደሊ ነጊሩ ኣብቲ ባር ሒዝዋ ይኸይድ። ሕዚ ግን ኣብቲ ባር እቲ ፒያኖ ወቓዒ ካሊእ ሰብ እዩ ነይሩ። ዝተረጋግዐ ህይወት ንምምራሕ እዚ ኩሉ ገዲፍዎ እዩ። ኢቫ እዚ ኩሉ ብጣዕሚ ስለ ዝፈተየቶ ኖዋ ሓሳቡ ተሳኺዕሉ ናብ 2017 ይምለስ። ካብ ህራሱ ክነቅሕ እንከሎ ከብዱ ብጣዕሚ በርጩን ክብደቱ ከም ዝወሰኸን ይርኢ። ይኹን ደኣ እምበር ምስ ኢቫ ዝምርዐየሉ መዓልቲ ከም ዝኾነ ምስ ፈለጠ ብጣዕሚ ይሕጎስ። ካብቲ ዝነበረሉ ክፍሊ ወፂኡ ነቲ ዝተረፈ ገዛ ይርኢ ኣሎ። ኩሉ ሕልሙ ተሳኺዕሉ እቲ ዝበለፀ ህይወት ከም ዝነብር ኣሎ ይርኢ። ኬሪ ሕጂ እውን ኣብቲ ገዛ ምስኦም ከም ትነብር ላዋላ ይፍለጥ ምንም ኣይተረበሸን። ናብ ስርሑ ኸይድ ካብቲ ገዛ ይወፅእ ኣሎ። መኪንኡ እታ ኩሉ ግዜ ዝምነያ ነበረ ዋጋ ሚልዮናት ዶላራት መኪና ትኸውን። ኢቫ ሎማዓንቲ ምሸት ናይ መርዓና ጋይሽ ዝመፁሉ ዕለት ስለ ዝኾነ ከይትዱንጊእኻ ቀልጢፍካ ተመለስ ኢላ ትነግሮ። ኖዋ ቀልጢፉ ከም ዝምለስ ነጊርዋ ናብ ስርሑ ይኸይድ። ናብቲ ኦፊስ ክኣቱ እንከሎ ዋላ ሓደ ሰራሕተኛ የለን። እናተገረመ ኣብቲ ቢሮ እናተንቀሳቐሰ ኩሎም እቶም ሰራሕተኛታት ሓድሽ ፕሬዚዳንት እቲ ትካል ኮይኑ ከም ዝተሾመ ስፕራይዝ ገይሮም ይነግርዎ። ንሓደ ወሳኒ ናይቲ ድርጅት ዓሚል ዝኾነ ቻይናዊ ሰብኣይ እናተዛረበ ቻይንኛ ምዝራብ ከም ዝኸኣለ ይስተውዕል። Ninshuda Taika Chila. ብጣዕሚ እውን ይግረም። ጸኒሑ ማክስ መጺኡ ንኖዋ ክዛረቦ ከም ዝደሊ ይነግሮ። ፈቃደኛ ኮይኑ ናብቲ ሓድሽ ቢሮኡ ምስ ኣተዩ ኖዋ ናይ ማክስ ዕድላት ኩሉ ከም ዝሰረቆን ናይዚ ድርጅት ፕሬዚዳንት እሱ ክኸውን ከም ዝግባእ ነበረን ይነግሮ። ማክስ እዚ ኢሉ ተናዲዱ ካብቲ ቢሮ ምስ ወፀ ኖዋ እዚ ኩሉ ይደልዮ ድየ ኢሉ ምሕሳብ ይጅምር። ጽንሕ ኢላ ናይ ኖዋ ጸሓፊት ናብቲ ቢሮ ኣትያ ኣብ ሎስ ኣንጀለስ ዝውዳእ ስራሕ ከም ዘለዎ ትነግሮ። ኖዋ ንኻሊእ መዓልቲ ክተዘዋውሮ ዋላ ይንገራ ደኣ እምበር ኩሉ መዓልታት ተታሒዙ ስለ ዝነበረ ክኸይድ ይግደድ። ስንግዚ ናብቲ ምድላው ብጣዕሚ ደንጉ ይመጽእ። ካብኡ ዝኸፍአ ነገር ግን ጃዝ ንኽጫወት ናብታ ፒያኖ ኸይዱ ኮፍ ክብል እንከሎ ንነዊሕ ዓመታት ከይተጫወተ ስለ ዝጸንሐ ረሲዕዎ ክጫወት ኣይከኣለን። ካብኡ ተሲኡ ናብቲ ሽቓቕ ክኣቱ እንከሎ ቤን ምስ ኢቫ ኣብቲ ሽንቲ ቤት ይረኽቦም። እዚ ግን ቤን እዩ ሰኺሩ ዘሎ። ንምጉራን ንኢቫ ኣብ ቅድሚ ቤን ይስዕማ። ቤን ኣመና ሰኺሩ ስለ ዝነበረ ኖዋ ንገዝኡ ንኽወስዶ ናብ መኪንኡ ይሰቕሎ። ሒዝዎ እናኸደ እንከሎ ቤን ንኢቫ እዚ ኩሉ ዓመታት የፍቅራ ከም ዝጸንሐን ሕጂ እውን ክርስዓ ከም ዘይከኣለን ከም ዝነገራ ይነግሮ። ኖዋ ደንጊጹ እታ መኪና ጠጠው ኣቢሉ እሳ ኸ እንታይ ኢላ መሊሳልካ ኢሉ ይሓቶ። ኢቫ እውን ነገራት ዝተፈለዩ ተዝኾኑ ከም ዝተመነየት ንኖዋ ይነግሮ። ሰንኪ እዚ እውን ኖዋ ሓያል ሓሳብ ይሕዞ። ቤን ኣብፂሕዎ ንገዝኡ ክምለስ እንከሎ ኬሪ ኣብ ዳኽሽን ይጸንሖ። ቅርብ ኢሉ ኢቫ ንምንታይ ከም ዘይፍቀረቶ ይሓታ። ኬሪ እውን ዋላ ኣይተፍቅርካ እምበር ብጣዕሚ እያ ትግደሰልካ። ሕማቕ ሰብ ኣይኮንካን፣ ግን ሓደ ሓደ ግዜ ንዝደለናዮ ሰብ ከፍቅረና ክነገድዶ ኣይንኽእልን ትብሎ። ኖዋ እውን ብግልጺ ስለ ዝነገርክኒ ይቐኒለይ። ምሳኺ ክዛረብ ከለኹ ብጣዕሚ እየ ሕጉስ ዝኾን ኢሉ ንኬሪ የመስግና። ኢቫ ምስ ትፈትዮ ወዲ ሕጉስቲ ኮይና ክትነብር ከም ዘለዋ ብምውሳን ኣብታ ማሽን ከይዱ ናብ 2014 ይምለስ። ሕዚ ግን ናብቲ ምድላው ንቤን ሒዝዎ እዩ ዝኸይድ። ንቤን ምስ ኢቫ ኣፋሊጥዎ ናብ ኬሪ ከይዱ የውግዕ። ኖዋ ምስ ኬሪ ካብቲ ምስ ኢቫ ዝነበሮ ዝበለጸ ግዜ የሕልፍ። ድሕሪ ዝተወሰነ ግዜ ኣርባዕቲኦም ናብቲ ባር ይኸዱ። ኖዋ እቲ ፒያኖ እናተጫወተ እንከሎ ኬሪ እውን ፒያኖ ምውቃዕ ከም ትኽእልን ጃዝ ብጣዕሚ ከም ትፈቱን ይርኢ። ኖዋ እውን ንኬሪ ኢቫ ድያ ጃዝ ከም ትፈቱ ገይራኪ ኢሉ ይሓታ። ኬሪ ግን ንኢቫ ምስ ጃዝ ንሳ ከም ዘፋለጠታን ክንደኣ ጃዝ ዝፈቱ ሰብ ከም ዘየለን ትነግሮ። ኣብቲ ምድላው ተኸዲናቶ ናይ ክዳን እውን ኣነ እየ ሰሪሐላ ኢላ ንኖዋ ትነግሮ። ኣብዚ ሰዓት እዚ ኖዋ ብዛዕባ ኢቫ ዝፈትዎ ኩሉ ነገር ናይ ኬሪ ስራሕ ከም ዝኾነ ይፈልጥ። ጸኒሓ እውን ምስ ፍቕረኛ ኣብ ቀረባ ግዜ ከም ዝተባእሰትን ምስ ኖዋን ብምዝራባ ብጣዕሚ ከም ዝተሓጎሰትን ትነግሮ። ድሕሪ ዝተወሰነ ግዜ ኣብታ ማሽን ኣትዮም ብሓባር ብዙሕ ፎቶታት ይለዓሉ። ሃንደበት እውን ኖዋ ናብ 2017 ተመሊሱ ይመጽእ። ሕዚ ፎቶ ዓርኩ ማክስ ኣዕርኽቲኦም ዘለዉ። ብዝገርም ኩነታት ግን ንሱን ኬሪን ፍቕረኛታት ኣይኮኑን። ተገሪሙ እናጎየ ናብ ኬሪ ኸይዱ ርክብ ከም ዝነበሮምን ንምንታይ ፍቕረኛታት ከም ዘየለውን ይሓታ። ኬሪ እውን ቅድሚ 3 ዓመት ሓንቲ ምሸት ምስ ረኸብኩኻ ደጊመ ርእየካ ኣይፈልጥን፣ ግን ሳላ ምሳኻ ዝተዛረብኩ ነፍቃሪየይ ካልኣይ ዕድል ሂበዮ፣ ሕጂ ተመርዒና ብሓደ ንነብር ኣለና ኢላ ትነግሮ። እዚ ምስ ረአየ ኖዋ ነገራት ከምቲ ነበርዎ ንክኾኑ ተመሊሱ ኸይዱ ምንም ከይቀየረ ክርኢ ከም ዘለዎ ይርዳእ። እዚ ንምግባር ፈጢኑ ናብቲ ባር ክኸይድ እንከሎ እታ ናይ ፎቶ ማሽን ተቐይራ ትጸንሖ። ብሰንኪ እዚ ብጣዕሚ ተናዲዱን ሓዚኑን እናሰተየ እንከሎ ኢቫ ናብቲ ባር ትመጽእ። ደድሕሪኣ ቤን እውን መጺኡ ኣብቲ ናይ መርዓ ምድላዎም ስለ ዘይተረኸበ ብጣዕሚ ከም ዝተጨነቑሉ ይነግርዎ። ምኽንያቱ ኖዋ ፍቕረኛ ዋላ ይኹን ደኣ እምበር ትፈትዮ መሓዛኣ ከም ምዃኑ ኣይተረፈን። ኣብቲ ነበሮ ቦታ ኣልዒላ እታ ናይ ቀደም ማሽን ንዓኻ ሂበካ ገዛኻ ወሲድካያ እንከለኻ ኣብዚኣ ንምንታይ ፎቶ ትለዓል ኣለኻ ኢላ ትሓቶ። ኖዋ እውን እታ ዝእልሻሎ ናይ ፎቶ ማሽን ኣብ ገዝኡ ከም ዝተቐመጠት ተረዲእዎ ንኽልቲኦም ቻው ኢልዎም ንገዝኡ ይኸይድ። ናብ ሕሉፍ ንመጠረሻ ግዜ ንኽምለስ ናብታ ማሽን ኣትዩ ናብ 2014 ንኽትመልሶ ንመጠረሻ ግዜ ይምነ። ሕዚ ግን ካብታ ኦሪጂናል ታሪኽ ምንም ኣይቀየረን። ሰንኪ እዚ እውን እቲ ኩነታት ናብቲ ትኽክለኛ ስርዓቱ ተመሊሱ ከምቲ ኣብቲ መጀመርያ ፊልም ዝረኣናዮ ይኸውን። ትኽክለኛ ፍቕሩ ኬሪ ምዃና ተረዲኡ ቅርብ ኢሉ ኸይዱ ብጣዕሚ ጽቡቕ ከም ዘላን ጃዝ ሙዚቃ ክትሰምዕ ትደሊ ተኾይናን ይሓታ። ኬሪ ፍቓደኛ ኮይና ብሓደ ሙዚቃ ምስማዕ ይጅምሩ። ድሕሪ ዝተወሰነ ግዜ ክዎም ዝሰጠመን ዝተረረን ኮይኑ ሕጉሳት ፍቑራት ኮይኖም እናረኣናዮም እዚ ፊልም ይውዳእ። ፈቲኹምዎ ትኮኑ ተስፋ ይገብር። ንቻናልና ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፍዎ። ደጊምና ክሳብ ንራኸብ ሰናይ ጻንሒት።